سلام انتعنان ابي ملع عالم كونكم من مدبات مستيات بيتنا اختكاتا تلوم سانا زلخم كبرات تخاتا تلتنا لومي حموش تطريك لتشحن عسران حدنيو كابي كتما نورنبرغ جرمن مسخم زلخو زكارياس كبر ابي سناي مكتتال تكالات سبعة ومسالات عالمنا دحرتي ابي ايتوبيا ابي كل التقرائي نخلط اواريح كايد تسانحة كويناتن قناو نزق الزلو عقرقرن اتقاو استفدسامة قبنات كوينات كمرمرن ترى ايرترا ابتو كوينات انتاي كمزنبرك تسارن تسويعن افريكا لايف لومي بغانقوا جرمن ابزرقو حبريتا ابي كوينات تقرائي لعلخلط تشح سلاموين سبات كمستقتلون ابي وشتن نابي وطاة تقرائيين كا لعلحادة مليون كمستمزابولو قليتو እቲ ዜና ኣስዒቡ ተሳታፍነት ኤርትራ ኣብቲ ኩናት ካብቲ ክንገር ዝፀንሐ ዝዓዘዘ ምዃኑን ኣብቲ ክልል ከዓ ንነዊሕ ክኸይድ ዝኽእል ናይ ደባይ ተዋጋእቲ ኩናት ክቕፅል ከም ዝኽእል ይትንትን ማሕበረሰብ ኣብ ሓደጋ ንዘለዉ ኣህዛብ ዝተባህለ ትካል ድሕሪ ናይ ክልተ ኣዋርሕ ኩናት ትግራይ ኣብቲ ቦታ ኣተሓሳሳቢ ዝበሃል ግህሰት ሰብኣውነት ተፈፂሙ ክኸውን ከም ዝኽእል ይኣምን በዚ ምኽንያት እቲ ማሕበር ህፁፅ ዝኾነ ምፅራይ ክግበር ሓቲትሎ እቲ ማሕበር ገበናት ኩናት ተፈፂሞም ከም ዘለዉ እውን ልዑል እምነት ኣለዎ እቲ ሎሚ ኣብ ኣፍሪካ ላይፍ ዝወፅእ ሓበሬታ ወተሃደራት ኤርትራ ኣብ ክልል ትግራይ ሓያል ዝኾነ መጥቃዕትታት ከም ዝፈፀሙ ፅሒፉ ናይቲ ዝተጠቐሰ ኣብ ሓደጋ ንዘለዉ ኣህዛብ ዝጣበቕ ትካል ዋና ፀሓፊ ዝኾነ ኣቶ ኡልሪሽ ወላ እኳ መንግስታት ኤርትራን ኢትዮጵያን ንቐጥታዊ ተሳትፎ ኤርትራ ኣብ ኩናት ትግራይ ይነፅግዎ እንትኾኑ ወተሃደራት ኤርትራ ኣብ ትግራይ ከም ዘለዉ መርትዖታት ግን ኣሎ ኢሉ እቲ ኩናት ብዕለት 4 ሕዳር 2020 ዝጀመረ ኮይኑ መንግስቲ ኢትዮጵያ ብዕለት 28 ሕዳር 2020 ነቲ ኩናት ብዓወቱ ከምዝዛዘሞ ገሊፅ እኳ እንትኾነ ንዓይኒ መሰኻኽር ከም ዘረጋገፅዎ ግን እቲ ኩናት ገና ኣብ ዝተፈላለየ ክፋላት ትግራይ ሙሉእ ብምሉእ ኣይዓረፈን ኣቶ ኡርሽ ኣብ መግለፂኡ እዚ ሕጊ ንምኽባር ተባሂሉ ዝተወስደ ኩናት ዘይኮነ ብኩሉ መለክዒታቱ ድቕ ዝበለ ኩናት ኮይኑ ኣህጉራውን ዞባውን ምትእትታዋት ዝነበሮ እዩ ክብል ተዛሪቡ ኣብቲ ሕጊ ንምኽባር ዝተባህለ ዘመተ ውሕስነት ሰላማውያን ሰባት ኣብ ክንዲ ምርግጋፅ ብኣንጻሩ ኣብ ልዕሊ ሰላማውያን ሰባት ናይ ቅትለትን ዝምታን ገበናት ኩናት ተፈፂሙ እቲ መርበብ ሓበሬታ ሎሚ ህዝባዊ ወያነ ሓርነት ትግራይ ናብቲ ብቐሊሉ ክብፃሕ ዘይከኣል ክፍልታት ትግራይ ብምእታው ከም ደባይ ተዋጋእቲ ኮይኖም ይንቀሳቐሱ ኣለዉ ኢሉ እዚ ከዓ ኣብ ሰሜን ኢትዮጵያ ነዊሕ ክፀንሕ ዝኽእል ደበና ኩናት ኣንፀላሊዩ ከም ዘሎ እዩ ዘመላኽት ክብል እውን ወሲኹ ገሊፁ በዚ መሰረት ትካል ማሕበረሰብ ንኣብ ሓደጋ ዝርከቡ ኣህዛብ ሃገራትን ማሕበራትን ዓለምና በዚ ንክልተ ኣዋርሕ ክኸይድ ፀንሐ ኩናት ብዙሕ ሕቶታት ክሓቱን ገጾም ክጠውዩ ከምዘይብሎምን ኣብ ልዕሊ ኣብያተ ክርስትያናትን መሳጊድን ከምኡ ውን ኣብ ልዕሊ ፅዑቕ ህዝቢ ዘለዎን ከተማታት ትግራይ ዝተኻየዱ መጥቃዕትታት ክምርመር ክፅውዓ ኣተሓሳሲቡ ንዓይኒ መሰኻኽር ከም ዝገለፅዎ ኣብ ከተማታት ኣክሱም ውቕሮ ድጉም ነበለት ዓብ ዓድን ሓውዜንን ብዙሓት ሰላማውያን ሰባት ከም ዝተቐትሉ ኣፍሪካ ላይፍ ፅሒፉ ኣብ ደቡባዊ ምዕራብ ትግራይ ዝርከቡ ተጋሩ ካብቶም ምስ ፈደራል መንግስቲ ኮይኖም ዝዘመቱ ናይ ኣምሓራ ምልሻ ካሃድሙ ዓዶምን መሬቶምን ተመንጢሎም ከም ዘለዉ እውን ተሓቢሩ ናይ ኣምሓራ ምልሻ ኣብቶም ካብ ኩናት ካሃድሙ ኣብ ጉዕዞ ስደት ዝነበሩ ተጋሩ እውን ከቢድ ንግሃዝ ሰብኣዊ መሰላት ከም ዝፈፀሙሎምን ካብ ነዊሕ ዝፀንሖም ናይ መሬት ይግባአኒ ሕቶ ከዓ ነቲ ኣጋጣሚ ተጠቒሞም ክመልስዎ ከም ዝፀዓሩን እቲ ሎሚ ዝወፀ ዜና ገሊፁሎም ከም ዝፍለጥ መንግስቲ ኢትዮጵያ እቲ ኣብ ዝተፈላለየ ከባቢታት ተፈፂሙ ዝበሎ ጀምላዊ ህልቂት ዜጋታት ብነፃ ኣካል ክፃረ ብዓለም ኣብ ዝተሓተተሉ ባዕልና ኸነፃርዮ ኢና ንዓና እንተኸቢድና ጥራሕ ኢና ሓገዝ ክንሓትት ንሕጂ ግን ሞግዚትነት ኣየድልየናን እዩ ኢሉ ነይሩ ክሳብ ሕጂ እውን መሰረታዊ ቀረብ ኣብ ምቕራብን እቲ ናይ ኩናት ዞባ ብወፃእተኛታት ጋዜጠኛታት ከይብፅሕን ከልክል እዩ ዘሎ ናብ ምድላው መስትያት ቤትና ብተደጋጋሚ ዝበፅሐና ዘሎ ስምዕታ ከዓ ኣብ ትግራይ ዝርከቡ ኤርትራውያን ስደተኛታት ቀለብ ብምውድኦም ኣብ ኣተሓሳሳቢ ደረጃ ወዲቖም ከም ዘለዉ እዩ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና
ኣብ ኣስመራ ለበዳ ኮሮና ቫይረስ ንምግታእ ብዝብል ንልዕሊ 9 ኣዋርሕ ህዝባዊ መጓዓዝያን ታክስን ደው ድሕሪ ምባልን ከም መተካእቲ ኣገልግሎት ክህባ ፀንሓ ካሮሳ ዓረብያ ፈረስን 3 ዝእግረን ብሽክለታታትን ተኸልኪለን ኣለዋ። በዚ ሓድሽ ሕጊ መሰረት ሕግታት ኮሮና ቫይረስ ኣብ ኤርትራ ፀኒዖም ብምህላዎም እቲ ሓድሽ መምርሒ ነዘን ጠቐስናየን ናይ መጓዓዝያ መቃለሊ ባእታታት እውን ኣጊድዎን ኣሎ። ዓረብያ ፈረስ ንሽመታን መጓዓዝያ ህዝብን ጥራይ ዘይኮነ ሕሙማንን ነብሰ ፆራትን እውን ናብ ኣብያተ ሕክምና ከመላልሳ ፀኒሐን እየን። መንግስቲ ብዘውፅኦ መምርሒ መሰረት ጉዳይ ምምልላስ ሕሙማት ብሚኒስትሪ ጥዕና ተታሒዙ ከም ዘሎ እኳ እንተገለፀ ዛጊት ዝተዋህበ ኣገልግሎት ብዘይምህላው ግን ሕሙማት ኣብ ዝባን ሓዚልካ ናብ ሕክምና ምምልላስ ብብዝሒ ዝረኣየሉ ኩነታት እውን ከም ዘሎ ነዚ ሓበሬታ ዝለኣኹ ምንጭታት ሓቢሮም ክብል መርበብ ሓበሬታ ኤረና ፅሒፉ ኣሎ። ክቡራት ተኸታተልቲ መስትያት ቤትና፣ ንሕና እውን ኣቐድም ኣቢልና ብቕድሚ ትማሊ ኣብ ዘርጋሕናዮ ሓበሬታ ንኹነታት መጓዓዝያ ኣስመራን ህዝቢ ረኺብዎ ዘሎ ኣደራዕን ዝገልፅ ሓደ ሸፈነ ሂብና ነርና። እምበኣር ክቡራት ተኸታተልቲ መስትያት ቤትና፣ ንሎሚ ዘደረናልኩም ሓበሬታ ኣብዚ ክንዛዘም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ድሓን ዋዕሉ። ክንዲ ደቂ ኣዳም ኣኽላባት ወሪሶሞ ግን ነቲ ስፍራ ሰብ ዝተሓረሞ ጎደና ሓርነት ኢሎም ሰሚዮሞ። ፅርግያ ከተማና እንታይ ረኺብዎ ዕስለ መንእሰያት ከይዛወርዎ ኣኽላባት ብጉጅለ ይሳገርዎ። ጎደና ሓርነት ሓራ እንተዝኸውን ሰብ ንርእሱ ኮይኑ ከልቢ እንተዝውንን ኣነ ንስኹምን ኣብኡ እንተንዛውን መልክዕ መሃለዎ ንዓለም ዘህንን። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወቅ ግና መሰለይ ፍጥ